አበ መፍሬ አዮዲን ጨው ሸዊ ዝተቆፀሩ መናእሰይ ብዝረኸቡ ኣታዊ ናብራኦም ብዝግባእ ይመርሑ ከም ዘለዉ ይገልፁ። ኣብዚ ትካል ካብ 2011 ከባቢ ዝፈልጦ ሃም ውልቀይ ከዓ ብጣዕሚ ደስ በሃሊ እዩ ማለት ይ ካብ ላብ ካሊእ ከይድካ ኣብ ዘይትፈልጦ ዓዲ ካብ ትቐርብ ኣብ ዓድካ ብዝለሎ ትካላት ናሰራሕ ከም ናር ይብልፅ ኢልና ኣብዚ ኢና ሰርሕ ኣብ ስራሕ ዝላ ሰራሕ ከዓ ምንንዮም ተማሂር ኣብ ድሕሪ ተመሪቐ ኣብ ምንንዮ ማለት እዩ ኣብ ዝላ ስራሕ ላሃለኹ ማለት እዩ ዝረዝረ ዕለታዊ ኖረ ይካይደለ ኢለ ማለት እዩ መዓልታዊ 200 እዮም ንኸፍ ተቃፃል ድማ ካልእ ዕድል ስራሕ ክፈጥር ይደሊ ካሊእ ናዓለ ወይ ካብዚ ዝሕሸ መሃያ ዘለዎ ስራሕ ክፈጥር ይደሊ እናቲ ዘሎ ንካሊእ እውን ገዛ ዓየ ክኮነ ዝክእልስ ከምዚ እዚኦም ጀሚሮሞ ዘለዉ እቲ ዘይጀመረ ትካል ተሃልዩ እውን ከፊትካ ብዝተኽእሎም ሰብ ካብ ደገ ምውፃእ ስራሕ ምፍጣር እቲ ዝሕሸ እዩ ነዘብ ዘሎ በዕል ሃፍቲ ይኹን ንኩሉ ትግራይ ዘሎ ማለት እዩ ብሒደት ኣባላትን 32,000 መበገሲ ካፒታልን ስራሕ ዝጀመረ ሓላፍነቱ ዝተወሰነ ውልቀ ማሕበር ኣዮዲን ጨው ሸዊት ልዕሊ 20,000,000 ብር ካፒታል ከም ዝወነነ ዘረጋገፁ ድማ ኣካየዲ ስራሕቲ ትካል ኣይተ መንግስቱ ኪዳነ ማርያም እዮም። ኣብ 1994 ዓመተ ምህረት ተጋዳላይ ካብ ምግዳል ናብ ሕብረተሰብ ክት ምስተመለሰ ብ16 ኣባላት ተጋደልትን ብ32,000 ካፒታል እዩ ተጀሚሩ ሽዑ ብካፒታል ድማ 32,000 ተፃረየ ካፒታል ዝነበሮ ቀደም ሕጂ ለ ኣብዚ እዋን እዚ 20,000,000 ተፃረየ ካፒታል ኣሎ ልዕሊ 20,000,000 ማለት እዩ። እቲ ትካል ወረርቲ ሓይልታት ኣብ ልዕሊ ህዝቢ ትግራይ ጀኖሳይዳዊ ኩናት ቅድሚ ምእዋጆም ካብ ጎረባብቲ ክልላት ተሳጊሩ ናብ ደቡብ ሱዳን ፍርያቱ ሰደድ ይገብር ከም ዝነበረ ዘዘኻኸሩ ኣይተ መንግስቱም ንቐፃሊ እውን እንተኾነ ምስ ብዙሓት ሕፅረታቱ ዳግመ ሕውየት ትግራይ ኣብ ምብራኽን ፍርያቱ ብምስሳን ንመናእሰይ ዕድል ስራሕ ንምፍጣርን ኣጠናኺሩ ይሰርሕ ኣሎ ይብሉ። ቅድሚ ናይ ፅንተት ኩናት ብሰራሕተኛ ደረጃ እውን 16 ኦም ሰራሕተኛ ናብ 32 ብግዜያዊ ሰራሕተኛ ናብ 120 ክሳብ 87,000,000 ከባቢ ንሸይጥ ነርና ኣብ ሙሉእ ኢትዮጵያ ሙሉእ ሸፊና ክሳብ ናብ ደቡብ ሱዳን ናብ ሱዳን ሰሜን ክፍል እውን ዝኸደሉ ኩነታት በፂሑ ነይሩ እዩ። ስለዚ ብመዳይ ሓይሊ ሰብና ይኹን ብካፒታልና ይኹን ስራሕ ብምስፋሕ በዕሉ ኣብ ሰለስተ ዘርፊ ኢና ንሰርሕ ዘለና። ኣብዚ እዋን እዚ ተቋዋሚ 32 ቆም ሰራሕተኛ ኣለው ደሞዝ ዝኽፈሉ ግዜያዊ ሰራሕተኛ እውን ናብ 20 ዝኾኑ ኣለውን። ኣብዚ እዋን እዚኣ ሰብ ሃፍቲ ኮኑ መንግስታውን ዘይመንግስታውን ኣካላት ንመናእሰይ ዕድል ስራሕ ኣብ ምፍጣር ጠመተ ሂቦም ክሰርሕሉ ከም ዝግባእ ድማ ኣብቲ እዋን ተገሊጹ።